ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ጉዳይካ ከተስልጥ፣ ነፍስኻን ደቅኻን ነጋንንቲ ሼጥካ ዘምጽኣልካ ሳዕቤን ክንርኢ ኢና። ኣርእስትና ጉዳይካ ከተስልጥ ነፍስኻ ብምሻጥ ዘምጽኦ ሳዕቤን ብዝብል ካብ ቃል ኣምላኽ ክንርኢ ኢና። ንባብና ካብ ኤርምያስ ምዕራፍ 2፣ ካብ ሚክያስ ምዕራፍ 1፣ ካብ ኤርምያስ ምዕራፍ 23 እዚታት ክንርኢ ኢና። ኤርምያስ ምዕራፍ 2፣ ኤርምያስ ምዕራፍ 3፣ ሚክያስ ምዕራፍ 1፣ ኤርምያስ ምዕራፍ 23 መሰረትና ብምግባር ካብ ቃል ኣምላኽ ክንርኢ ኢና። እንዳ ጠንቋሊ፣ እንዳ ደጋሚ፣ ምስ ደብተራ፣ ምስ ዝተፈላለየ ብድሕሪኡ ኣጋንንቲ ስለ ዘለዉ፣ ነፍስኺ ሸጥቂ፣ ነፍስኻ ሸጥቃ፣ ነፍሲ ደቅኻ ሸጥቃ፣ ጉዳይካ ከተስልጥ ዝገበርካዮ ኣብ ህይወትካ ዘምጽኣልካ ዘሎ ሳዕቤን ብዘይ ፍልጠት ክትከውን ጽቡቕ ስለ ዘይኮነ፣ እዚ ብርሃን እዚ ካብ ቃል ኣምላኽ ክሕብረካ እየ እሞ፣ ፈሊጥካ ክትንሳሕ፣ ክትምለስ፣ ምስ ኣምላኽ ክትዕረቕ፣ ነገርካ ድማ ነቲ ናይ ጸላኢ ምስ ሰይጣን ምስ ኣጋንንቲ ዝገበርካዮ ናይ ደም ኪዳን፣ ናይ መስዋእቲ ኪዳን ብስም የሱስ ክርስቶስ፣ ብደም ኪዳን ክርስቶስ ኣፍሪስካ ነገርካ ከተዕሪ እንተዘይ ተመሊስካ፣ ኣብ ርእስኻ፣ ኣብ ደቅኻ፣ ኣብ ህይወትካ ብምሉኡ ጸበባ ከም ዝገጥመካ ነግረካ ኣለኹ። ቅድሚ ሕጂ ንዝገጠመ ጸበባታት እውን ምኽንያቱ እግዚኣብሔር ከም ዘይኮነ ክሕብረካ እደሊ። እግዚኣብሔር ተመስገነ ይኹን። እምበኣር እግዚኣብሔር ክዛረበና እሞ ንጸሊ። ቅዱስ እግዚኣብሔር ኣምላኽና፣ ንስኻ ሓገዝና ኢኻ። ኣብ ሆሴዕ ተዛሪብዎ ከም ዘሎ ምዕራፍ 9፣ ዎ እስራኤል፣ ንዓይ ንሓገዝካ ምጽራርካስ ጥፍኣትካ እዩ ኢልካ። ንስኻስ ሓጋዚና ኢኻ እምበር ተጻራሪና ኣይኮንካን። ንስኻስ ልምዓትና ትደሊ፣ ንወድኻ፣ ነቲ ሓደ እንኮ ወድኻ ክንድሕን ካብ ኢድ ሸይጣን ከነምልጥ ኢልካ ወድኻ እትህብ፣ ካብ ፍቕርኻ፣ ካብ ንሰብ ዘለካ ሓልዮት እተላዕለ ንሰብ እትሓልየሉ፣ ከምቲ ኣብ መዝሙር ዳዊት ምዕራፍ 8፣ ንሰብ ክዝክሮ፣ ንወዲ ሰብ ክትሓልየሉ ንሱ መን እዩ? ካብ መላእኽቲ ቁሩብ ኣንኣስካዮ፣ ኣብ ልዕሊ ኩሉ ተግባር ኣዳምካ ኸኣ ሸምካዮ። ኩሉ ፍጥረት ዓቢ እዩ። ምቁማትካ ግን ኣብ ወዲ ሰብ እዩ። ሰብ ግን ሸይጣን በዲልዎ፣ ባዕሉ ንርእሱ ኣብ ኢድ ሸይጣን ኣእትዩ፣ ብሓጢኣቱ ተባላሽዩስ ተመሊሱ ንዓኻ ክሓሚ ተረኺቡ ኣሎ እሞ፣ ይቕረ ክትብል እልምን ኣለኹ። ንስኻ ሰናይ ኢኻ እግዚኣብሔር ኣምላኽ። እግዚኣብሔር ሰናይ ምዃኑ ንዑ ጣዕሙን ረኣዩን እዮም ኢሎም። ዳዊት ከምኡ ኢሉ፣ ጴጥሮስ ከምኡ ኢሉ። እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እሞ ኣመስግንዎ ኢሎም ይዝምሩ ነይሮም ደቂ እስራኤል። ሎሚ ግን ሰብ ሰናይ ምዃንካ ጠሊሙ፣ ለውሃትካ ደርብዩ፣ ብዝገበሮ ሓጢኣትን ኣጋንንታዊ ኪዳናትን ንዓኻ ዝሓምዮ ዘሎ ደው ከብል፣ ናባኻ ድማ ብንስሓ ክምለስ ሎሚ ኣእምሮ ክትቦ ጸልየ ኣለኹ። ክብሪ ኩሉ ብሽም የሱስ ክርስቶስ ንዓኻ ይኹን። ኣሜን። ስምዑ፣ ሰይጣን ብቐሊሉ ጽቡቕ ነገር ኣይገብረልኩምን እዩ። ቀድም ነፍስኹም ክትሸጡ እዩ ዝገብር። ነፍስኻ ሃበኒ ቅድም ይብል። ውላድካ ሃበኒ ቅድም ይብል። ኪዳን ተኣታትዩ መታን ከብርስ። ስማዕ፣ ስምዕ እብለክ ኣለኹ። ብዝጎደለ ዘበለ ኣብ ሰይጣን ኣይተሳብብ ከማን። ግደፎ እሞ ኣምላኽ፣ ዋላ ከማን ኣብ ሰይጣን ኣይተሳብብ። ፍቓድካ እንተዘይሂብካዮ ሰይጣን፣ ሰብ ፍቓድ ስለ ዘለዎ፣ ብዘበለ ኣቢሉ ፍታውካን ፍቓድካን ጥራይ እዩ ዝደሊ። ድሕሪ ፍታውካን ፍቓድካን ኦሮማይ። ፈቒድካ እንዲኻ ሂብካዮ። ስለዚ ንኣምላኽ ኣይትሕመ፣ ንርእስኻ ሕመ፣ ንወለዶኻን ዓሌትካን ሕመ፣ ብዝተረፈ ንእግዚኣብሔር ኣይትሕመ። ሰብ ክንየው መጋረጃ ዘሎ ምስቅልቅል ዝበለ ምስጢራት ስለ ዘይፈልጥ፣ ገለ ሽግር ወይ ገለ ዘይተጸበዮ ነገራት ክገጥሞ ከሎ፣ ናይ ርእሱ በደል ከይመርመረ፣ ናብ ወለድኡ ንእግዚኣብሔር ዘሕዘንዎ ብዕጣን፣ ብደም፣ ብበጊዕ፣ ብፈርሲ፣ ብዝተፈላለየ ኪዳን ከም ዘእተውዎ ከይፈለጠ፣ ኣቐዲሙ ምስ እግዚኣብሔር ክቋየቕ እዩ ዝውዕል። እግዚኣብሔር እንታይ ገይረካ ክብል ውዕል። ስምዒ፣ ኣቲ ሰበይቲ፣ ንስኺ እንዳ ጠንቋሊት ብዝኸድክዮ፣ ኣብ ደቅኽን፣ ኣብ ዓሌትክን፣ ኣብ ጥሪትክን ጸገም እንተገጠመ ዘገርም ኣይኮነን። ንስኻ ፈቐዶ ጠንቋሊ፣ ደብተራ፣ ሸኽ ክፈልጠልካ ጉዳይካ ክተስልጥ ኬድካ ዘምጻኻዮ ሳዕቤናት ሸውዓተ ነጥብታት ክነግረካ እየ። ኣስተውዕል፣ ቃል እግዚኣብሔር ኣይሕሱን እዩ። ስለዚ ንእግዚኣብሔር ኣይትሕመ። እቲ ጉዳይ ኣብ መንጎ እግዚኣብሔርን ኣብ መንጎ ሰይጣንን እዩ ነይሩ። እዮብ እዚ ኩሉ ጸገም ክገጥሞ ከሎ፣ መጽሓፍ እዮብ ተንቢብካ፣ እዮብ ግን ከይተረድኦሲ፣ ኣታ እግዚኣብሔር፣ ክንዲ ጻድቕ፣ ንጻድቕ ክንዲ ጽቡቕ ዝገበረ ከምዚ ትፈዲ እንተኾንካስ፣ እንታይ ምጽዳቕ የድሊ? እንታይ ነብስኻ ምሕሳእ የድሊ? ክሳዕ ዝብል ንእግዚኣብሔር ሓሚዎ። እግዚኣብሔር ድዩ ደቁ ወሲድሉ? እግዚኣብሔር ድዩ ጥሪቱ ብሪስሉ? እግዚኣብሔር ድዩ ሕማም ብሕማም ወቕዕዎ ንእዮብ? ሰይጣን ዶ ኣይኮነን? ኪድ መጽሓፍ እዮብ ኣንብቦ። እዮብ ግን እቲ ኣብ መንጎ እግዚኣብሔርን ኣብ መንጎ ሰይጣንን ዝካየድ ዘሎ ስለ ዘይፈለጠ፣ ኩሉ ነገሩ ንእግዚኣብሔር ገይርዎ። እቶም ከጸናንዕዎ ዝመጹ ዘይጠቕሙ ሓኻይም ከ? ኣታ እዮብ፣ ንሕና ጻድቕ ከምዚ ክገጥሞ ርኢና ኣይንፈልጥን። ተደሊኻ ሓጢኣትካ መርምር። ንስኻ ንሓጢኣት ከም ማይ ትጭልጦ ሰብ ዶ ኣይኮንካን? ኣልዕል ኣቢሎም ካብ ርሑቕ እኳ እዮም መጺኦም። ዘይፈልጥዎ እግዚኣብሔር ዝመስከረሉ ሰብኣይ ኣብ እዮብ ምዕራፍ 1 ጻድቕ እንታይ ደኣ ክምህረና ደልዩ? እግዚኣብሔር ንሰይጣን ከይፈቐደሉ ዝኸውን ነገር ከም ዘየለ፣ እዮብ ዋላ ብኹሉ ተፈቲኑ እሙን ንእግዚኣብሔር ክሳዕ መጨረሻ ደው ዝብል ከም ዝኾነ፣ ሰብ ግን እቲ ዝረኸቦ በረኸት፣ እቲ ዝረኸቦ ጸጋ ምስ ሰኣኖ፣ ከም ሰይቲ እዮብ ዘይትኽሕድ ዝብል መሊኡ ምስ ጥቕሚ ተተሓዘ። እግዚኣብሔር ገለ ተጉደለሉ ግን ኣብ እግዚኣብሔር ዘጉረምርም። ካልእ ከ እንታይ ምህረና መጽሓፍ እዮብ? መጽሓፍ እዮብ ዝምህረና፣ እግዚኣብሔር ተመስገነ ይኹን፣ እግዚኣብሔር ንሰብ ብሓጹር ብጸጋ ከም ዝኸቦ እሞ፣ ሓለዋ እግዚኣብሔር ካብ ሰብ እንተ ደኣ ተላዒሉ፣ ሰብ ውዱቕ ከም ዝኾነ። ስለዚ ናይ እዮብስ ንትምህርቲ፣ ናትካ ግን ባዕልኻ። ስለዚ ሓጹርካ ይግፈፍ፣ እግዚኣብሔር ካባኻ ይርሓቕ፣ ሽዑ ኣባኻን ኣብ ደቅኻን ኣብ ጥሪትካን ምብራስ ይኸውን ይብለካ ኣለኹ። ስማዕ። መብዛሕትኦም መራሕቲ ምስ ጥንቆላ ይኸዱ። ብጥንቆላ ኣቢሎም ከኣ ነቲ ርእሱ ኣብ ጥንቆላ ዝሸጠ፣ ምስ ሓጢኣት ዝኸይድ፣ ንእግዚኣብሔር ዝጠልም፣ ምስኡ ሓቢሮም ይጠፍኡ፣ ኣብ ልዕሊኦም ይጉይተቱ። ሳኦል ኣክንዲ ንእግዚኣብሔር ምሕታት ንጠንቋሊ ስለ ዝሓተተ ኣማውትኡ ረኣዮ መጽሓፍ ቅዱስ። ስማዕ፣ ንጠንቋሊ ትሓትት መወዳእታኻ ጥፍኣት እዩ። እምበኣር ኣጸቢቕና ከነስተውዕል ይግብኣና እዩ። እሞ ኣብ ትንቢት ሚልክያስ ንእግዚኣብሔር ሓምዮሞ። ትንቢት ሚልክያስ ኣንብቦ፣ ክሓምይዎ ጥራይ እዮም ዘውዕሉ። ንእግዚኣብሔር ትሓሚ ትጋገ ኣለኻ። ጉድለትካ ወይ ሓጢኣትካ ኣምጺእዎ ኣሎ፣ ወይ መርገም ኣምጺእዎ ኣሎ፣ ወይ ሸይጣን ኣምጺእዎ ኣሎ። ባዕልኻ ብዝኣትኻ ኣብ ዓሌትካ እውን ብዝተገብረ ሸይጣን ንወለዶ መታን ክሕዝ ኪዳን እተውለይ እዩ ዝብል። እምበኣር ንኪዳን ኣጋንንቲ ብኪዳን ደም ክርስቶስ ጥራይ እዩ ዝፈርስ። ብኸምኡ ከተፍርሶ ኣይትኽእልን ኢኻ። ናብ ክርስቶስ ንዓ፣ ናብ ክርስቶስ ንዒ። ገበንካ፣ ዓመፃኻ ብትኽክል ስለ ዘይትእመን፣ ፍታሕ ከይረኸብካ ዘመንካ እንተቐጸለ ዘገርም ኣይኮነን። ኣብ ወገንካ፣ ኣብ ገዛእ ርእስኻ፣ ድሕረ ባይታኻ፣ ድዒ እንታይ ኮይነ፣ ካበይ ከም ዝመጸኒ ይፈልጥ እየ፣ ዝፈልጦ ነገር የብለይን ይብለካ ሰብ። ሽት፣ ህዳእ፣ እንታይ ጌርካ? ሕሰብ፣ በየናይ መንገዲ መጺኻ? መንገድኹም ሕሰቡ እዩ ዝብል ኣብ ትንቢት ሃጌ። ኪድ ዝመጻኻሉ መንገዲ ካበይ ተበጊሱ? ካብ ንእስነት ጀሚሩ። ኣዴታትካ፣ ኣቦታትካ፣ ፈቐዶ እንዳ ጠንቋሊ፣ እቲ ቆልዓ ገለ ምስ ኮነ፣ ጡብ ምስ ሰኣነ፣ ወይ ሕማም ምስ እንዳ ጠንቋሊት፣ ገና ከይፈለጥካ ከለኻ ከይተረፈ፣ ተዓሻ ኣዴኻ፣ ተዓሻ ኣቦኻ፣ እንዳ ጠንቋሊ ይወስደካ ትጠፍእ። ስማዕ፣ ኣስተውዕል እብለካ ኣለኹ። ኣስተውዕል፣ ብምስትውዓል ክንመላለስ ኣምላኽ ይደሊ። እምበኣር ኣብ ኤርምያስ ምዕራፍ 2 ከምዚ ኢሉ። ኣብ ኤርምያስ ምዕራፍ 2 እንታይ ኢሉ? እምበኣረይስ እግዚኣብሔር ኣምላኽኪ፣ ንእግዚኣብሔር ኣምላኽኪ ምሕዳግ ንኣይ ዘይምፍራህ ክንደይ ክፉእን መሪርን ምዃኑ ፍለጥን ረኣይን ይብል እግዚኣብሔር ጎይታ ሰራዊት። ኣነስ ከም ሕሩይ ሓረግ ወይኒ ገይረ ካብ ጽሩይ ዓሌት ጸዊዐኪ ነይረ ኢልዋ። ብዛዕባ የሩሳሌም ክዛረብ ከሎ ናብ ድቓላ ደኣ ስለምንታይ ተለዊጥኪ ኢሉ። ደሓር ውርድ ኢሉ እንታይ ኢሉ? ስምዑ ኢልዎም፣ ገሪምዎ። ካብቲ ዓድኹም ርሕቕ ኢልኩም ናብ ኪቲም፣ ናብ ካልእ ቦታታት እሞ ኺዱ ኢልዎም። ኣማልኽቲ ኢሎም ዘምልኽዎም ካብ ኣቦታቶም ተተሓሒዙ ዝመጸ ዘምልኽዎ ጣዖት ኣሎ። ንሳቶም ጣዖታቶም፣ ኣማልኽቶም ኣይለወጡን። ንስኺ ግን ክትገላበጢ ትነብሪ፣ ገሪምኒ እዩ ዘሎ። እቶም ጣዖት ዘምልኹ እኮ ክሳዕ ሕጂ ምስ ጣዖታቶም ኣለዉ። ንስኻ ግን ትልወጥ፣ ትለዋወጥ። ከምኡ ኢልዋ ንእስራኤል፣ እዚ ኩሉ ተኣምራት ኣርእይዋ ክነሱ። እንታይ ኢሉ ሽዑ? ኣብቲ መወዳእታ ቁጽሪ 30 ክሳዕ 32 ዘሎ ካልኣይ ምዕራፍ፣ ኣታ ወለዶ ኢሉ ሽዑ፣ ቃል እግዚኣብሔር ኣስተውዕል። ንእስራኤል ዶ ጸምጸም በረኻ ወይስ ድቕድቕ ጸልማት ኮንክዋ? ስለምንታይ ደኣ ህዝበይ ሓራ ውጻት ኢና፣ ደጊም ናባኻ ኣይንምለስን ዝብል ዘሎ? ስማዕ እንዶ፣ ጎርዞ ዶ ስልማታ ወይስ መርዓት ቅናታ ትርስዕ እያ? ኣይትርስዕን እያ። ህዝበይ እንከ ቁጽሪ ዘይብሉ መዓልታት ረስዓኒ። ኣምላኽ ገዲፍካ ፈቖዶ ጠንቋሊ፣ ፈቖዶ ደብሪ ክትከይድ ትውዕል። እግዚኣብሔር ዘይኮነን ሰማይን ምድርን ዝፈጠረ፣ ናብ ፍጡር ትኸይድ ስለምንታይ? ኣብ ትንቢት ሚክያስ፣ ሚልክያስ ዘይኮነስ ሚክያስ ምዕራፍ 1 ካብ 2 ስጋዕ 5 ዘሎ እንታይ ኢሉ? ኣቱም ህዝብታት ኩላትኩም ስምዑ ኢሉ። ኣቲ ምድሪ ምስ ምልኣትኪ ጽን በሊ። እግዚኣብሔር ኣምላኽሲ ኣንጻርኩም ይምስክር ኣሎ። እወ እግዚኣብሔር ካብ ቅዱስ መቕደሱ፣ እንሆ እግዚኣብሔር ካብ ስፍራ መቕደሱ ይወፅእ፣ ይወርድ። ኣበይ? ኣብ በረኽቲ ምድሪ ድማ ይረግጽ። ከም ስምዒ ኣብ ቅድሚ ሓዊ፣ ከምቲ ኣብ ጎቦ ዝውሕዝ ማያት፣ ኣኽራን ኣብ ትሕቲኡ ይመኩ። ሽንጭሮታት ከኣ ይጽደዱ። እዚ ኩሉ ብሰሪ በደል ያዕቆብን ብሰሪ ሓጢኣት ቤት እስራኤልን እዩ። በደል ያዕቆብ እንታይ እዩ? እንታይ በደልካ? እንታይ በደልኪ? እንታይ በደለይ በል። በደል ያዕቆብ እንታይ እዩ? ሰማርያ ዶ ኣይኮነትን? በረኽቲ ቦታ ይሁዳ እንታይ እዩ? የሩሳሌም ዶ ኣይኮነትን? ኣብቲ በረኽትታትሲ ንጣዖት ይስውኡ ማለት እዩ። ስማዕ ሓወይ፣ ሃገር ትርገም፣ ዓሌት ይርገም፣ ማይ ቤት ይርገም። ኤርምያስ ምዕራፍ 3 እንታይ ኢልዎም? እንታይ ኮይኑ እዩ በረኸት ስኢንኩም ዘለኹም? ሓጢኣትኩም ዶ ኣይኮነን ጸጽቡቑ ዘኽልኣኩም ኢልዎም። ሓጢኣት ጸጽቡቑ የኽልእ እግዚኣብሔር ኣይኮነን። እግዚኣብሔር ሰናይ እዩ። እግዚኣብሔር ብሩኽ እዩ። እግዚኣብሔር ብዛዕባኻ፣ ብዛዕባኺ ዘለዎ ሓሳብ ብየሱስ ክርስቶስ ገሊጽዎ እዩ። ወንጌላት ኣንብብ። የሱስ ክንደይ ኣጋንንቲ ውፅኡ፣ ክንደይ ሕሙማት ኣሕውዩ፣ ንጠመዩ ዕንጊሉ። ብሩኽ እዩ። እግዚኣብሔር ሰናይ እዩ። ኣይትጥወዮ ንኣምላኽ። ጠዋይ ዝገበረካ እቲ ሸይጣንን ሓጢኣትካን እዩ። ሓጢኣትኪ ይብለኪ ኣለኹ። ሓጢኣትካ እዩ እታ ሰብኣይ፣ ሓጢኣትካ፣ ዓመፃኻ እዩ። ፈቐዶ እንዳ ጠንቋለ ክሰልጠካ ጉዳይካ፣ ወይ ኣባጊዕካ ከም ገለ እንተኾነሲ፣ ወይ ጆርጊንካ ከም ገለ እንተኾነስ፣ ወይ ማኪናኻ ከም ገለ እንተኾነስ፣ እንዳ ጠንቋሊ፣ እንዳ ደብተራ፣ ብድሕሪኡ ክቐድወካ፣ ብድሕሪኡ ክሰልጠካ ኢልካ ኣይትሕስብ ፈጺምካ። ምኽንያቱ ኣከንዲ ንፈጣሪ ንፍጡር ኣምሊኽካ ኢኻ። ንፍጡር ብፍጡሩ ኸ ጋኒን ጸላእ ኣምላኽ። እንጌራ ክበልዕ ኢሉ እቲ ሓሳዊ ብምትላል ከምዝን ከምትን ተበለካ ትጠፍእ። ዓዲ ያዕቆብ ደይኮንካ ትውዕል ኔርካ እታ ህዝቢ። እንዳ ሃለቃ በርሀ ዝበሃል ጠንቋሊ ካልእ ጠንቆልትኻ ኣይቆጸሩ እብለካ ኣለኹ ብሽም የሱስ ክርስቶስ። ኣብ ምዕራፍ 3 ባ ምዕራፍ 5 ኤርምያስ እንታይ ኢሉ? ቁጽሪ 25 ኣበሳኹም ነዚ ኸልከለ፣ ሓጢኣትኩም ከኣ ጸጽብቑ ኣኽልኣኩም ኢሉ። እንታይ ኢሉ? እዚ ህዝቢ እዚ ኢሉ እምቢተኛን ዓላውን ልቢ ኣለዎ፣ ንድሕሪት ይምለሱ እሞ ጠው ይብሉ፣ ብልቦም ከኣ ነቲ በብግዚኡ ዝናብ ጽድያን ቀውዕን ዝህበና ምዱባት ሳምንታት ቀውዒ እውን ዝሰርዓልና እግዚኣብሔር ኣምላኽና ንፍርሃዮ ኣይበሉ። ዝፍራህ ንሱ እዩ። ሰማይን ምድርን ኣብ ቁጽጽሩ ዝሓዘ። ስማዕ ስምዒ፣ ተመለስ ኣታ ህዝቢ ብሽም የሱስ ክርስቶስ። ኤርምያስ 23 ሃገር ከይተረፈት ትርገም። ሃገርካ ከይተረፈ ብእልፊ እንዳ ጠንቋሊ፣ መራሕትኻ ጠንቆልቲ እንዳ ጠንቆልቲ ዝውዕሉ ብሽም የሱስ። ስማዕ ስማዕ ክወግሓልካ እታ ህዝቢ። ስምዒ ኣቲ ሰበይቲ፣ ስማዕ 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 ስማዕ፣ ተመለስ፣ ተነሳሕ። 23 ኤርምያስ እንታይ ይብል? 23 ኤርምያስ ከምዚ ይብል፣ ቁጽሪ 9 ክሳዕ 12፣ ልበይ ኣብ ውሽጠይ ተጓእ ይብል ኢሉ። ኣብራኸይ ራዕራዕ፣ ዓጻጽምተይ ራዕራዕ ይብል፣ ብምኽንያት እግዚኣብሔርን ብምኽንያት ቅዱስ ቃላቱን፣ ከም ስኹርን ከም ወይኒ ዝመልኦ ሰብኣይን ኮንኩ ኢሉ ኤርምያስ። እታ ሃገር ብዘመውቲ መሊኣ፣ ብስጋ ዝዝምዉ፣ ብመንፈስ ከኣ ንእግዚኣብሔር ሓዲጎም ነቲ በይኑ ኣምላኽ ናብ ካልእ ጣዖታት ምዝማው እዩ ዝበሃል። መንፈሳዊ ዝሙት፣ ስጋዊ ዝሙት። ብዘመውቲ መሊኣ እያ። ብሰሪ መርገም ከኣ እታ ሃገር ትሓዝን ኣላ። መጓሰይ በረኻ ነቒጹ። ጉዮኦም እኩይ እዩ፣ ሓይሎም ከኣ ሰናይ ኣይኮነን። ነቢያትን ካህናትን ረኸሱ፣ ኣብ ቤተይ እኳ ደኣ እከዮም ረኸብኩ ይብል እግዚኣብሔር። በታ ዝዝክሮም ዓመትሲ መዓት ከውርደሎም እየ እሞ፣ ስለዚ መንገዶም ኣብ ጸልማት ከም ስፍራ መንደልህጾ ክትኮኖም እያ። ኣብኣ ተደፊኦም ክወድቁ እዮም። ዘሕዝን እዩ ይብል እግዚኣብሔር። ስምዑ እምበኣር፣ ሸውዓተ ነጥብታት። ነገርካ ክሰልጥ ኢልካ፣ ጉዳይካ ክሰልጥ ኢልካ፣ ነብስኻ ሸጥቃ፣ ነብሲ ደቅኻ ሸጥቃ፣ ሃብኒ ሓደ ካብ ወድኺ ካብ ደቅኻ እናተባህለ ደም ኣንቂዕካ፣ ዕጣን ጌርካ፣ ፈናጅል ጌርካ፣ ማዕረ ቁመት ጌርካ፣ ብዝተፈላለየ ፍንጃል፣ ዝተፈላለየ ትክታት ጌርካ ዝገበርካዮ ኪዳን ብደም ክርስቶስ፣ ናብ ክርስቶስ መጺኻ በቲ ዝተወሰሰዎ ደም፣ ህያው ደም፣ ኪዳን ብኪዳን እዩ ዝፈርስ እሞ፣ ብኪዳን ክርስቶስ፣ ናይ ሓድሽ ኪዳን ደም ናይ ኢየሱስ ኣሚንካ እንተዘይወጺኻ ወጋሕታ ይብልካ። ሸውዓተ ነጥብታት ብሰሪ ናብ ጣዖት፣ ናብ ጠንቋሊ፣ ናብ ኣጋንንቲ ምምላኽ ዝመጾም ሳዕቤን ደቂ እስራኤል። ነቢ ኢሳያስ ተዛሪቡ፣ ነቢ ሚክያስ ተዛሪቡ፣ ነቢ ኤርምያስ ተዛሪቡ፣ ነቢ ሆሴዕ ተዛሪቡ። እዚ ኩሉ ከም ዝገጥሞም በዓል ኤልሳዕ ከይተረፈ ኣብ ዘመኖም ተዛሪቦም። ኣሞጽ ተዛሪቡ። ድሕሪ ምርኮ ባቢሎን ድማ በዓል ህዝቅኤል ኣንብብ። ብሰሪ እቲ ምምላኽ ጣዖቶም ዝሰዓበ ዝተፈላለየ ሕሰም፣ መርገም፣ እዚ ኩሉ ከም ዝሰዓቦም ክነግረካ። ቀዳማይ፣ ካብቲ ብዙሕ ገለ ሸውዓተ ክጠቅስ። ቀዳማይ፣ ቁጥዓ ኣምላኽ እዩ ኣብ ልዕሌኻ ዝወርድ። ንፈጣሪ ገዲፍካ ፍጡር ተምልኽ እንድሕር ኮይንካ፣ ኣብ ፍጡራት ተምልኽ ትግዛእ ትፈርህ እንድሕር ኮይንካ፣ መጀመርያ እግዚኣብሔር ካባኻ እዩ ዝርሕቕ። ንሱ እዩ ቁጥዓ ኣምላኽ። ቁጥዓ ኣምላኽ ውሕጅ ኣይኮነ፣ ምንቅጥቃጥ ምድሪ ይኮነ ገለ። እግዚኣብሔር ይርሕቀካ እሞ ብርእስኻ ደው ክትብል ስለ ዘይትኽእል ኣሕሊፉ ነቲ ምሊትካ ኣሕሊፉ ይበካ ንሓጢኣት። ዘሕዝን እዩ። ፈቐዶ ርኽሰት ጓልኪ፣ ፈቐዶ ምንዝርና ወድኻ እንተወደቐ ዘገርም ኣይኮነን። ኣብ ፈቐዶ ሓለዋ ዘይብሉ ጥፍኣት እንትጠፍእ ቁጥዓ ኣምላኽ፣ ንሱ ድማ ጽላል ወይ ሓለዋ ኣምላኽ፣ ጸጋ ኣምላኽ፣ ሓይሊ ኣምላኽ ካባኻ ይርሕቕ፣ ጥራይካ ትኸውን። ንጸላእኻ ትቃላዕ። ሮሜ ምዕራፍ 1 ነቲ ሓቂ ኣምላኽ ብሓሶት ስለ ዝለወጥዎ ንሕሱር ትምኒት ኣሕሊፉ ሂቡ። ከንቱ ሓሳብ ትሓስብ። ነቲ ሓሳብካ ኣብ ኤርምያስ ምዕራፍ 8 እንታይ ድዩ ዝብል? ነዚ ህዝቢ እዚ መዓት ከውርደሉ እየ። እንታይ? ንሱ ከዓ ፍረ ሓሳቦም ዘይከውን ከንቱ ሓሳብ ሓሲብካ ኣብ ዘይጠቅም ነገር ትወድቕ ባዕልኻ። እግዚኣብሔር ናብኡ እንተመጺኻ ምኽሪ እዩ ዝበካ፣ ልቦና እዩ ዝበካ፣ ይጥንቀቐልካ፣ ቅዱስ ሓሳብ የቐምጠልካ። እግዚኣብሔር ዝረሓቆ መኻሪ ዘይብሉ እዩ። ስማዕ፣ ስምዒ። ሆሴዕ ምዕራፍ 5 ናባይ ክመፁ እንተደለዩሲ ይኸልክሎም። እንታይ? እቲ ንጣዖት ዘምለኽዎ መንፈስ ምንዝርና ኣብ ልቦም ኮይኑስ ይኽልክሎም ናብ ኣምላኾም ከይመፁ። ሕዝቅኤል 23 እንተንቢብናኸ ናብ እግዚኣብሔር ከይመፁስ ይኽልክሎም። ካብ 1 ክሳብ 23 ዘሎ ወይ 22 ዘሎ ንብቦ ሽግር ይረኽቡ። ካብኦም ይርሕቕ እግዚኣብሔር። ይፍለ። ሽዑ እንታይ ትኸውን? ኣድጊ እንድሕሪ ዋና ዘይብሉ ይሃልል፣ ትሃልል። ደድሕሪ ትምኒት ዒልዒል ትብል። ካብ ሰበይቲ ናብ ሰበይቲ፣ ካብ ሰብኣይ ናብ ሰብኣይ ትኸድ ግዲ። ግቡእ መርዓ ዘይትረክብ ትኸውን። ጓልኪ፣ ወልድኻ፣ ካልእ ከ ከም ዝተፈትሐ ከልቢ ትኸውን። ካልኣይ ነጥቢ፣ ኣእምሮኻን ምስትውዓልካን ይጽልምት፣ ትድፈን፣ ጠፍእ ኣእምሮኻ። ኣብ ልብኻ መንፈሳዊ መጋረጃ፣ መንፈሳዊ ጉልባብ ትሽፈን፣ ጸላኢ ይሽፍነካ። መንፈሳዊ መድፈና የስዕበልካ። ሽዑ ቃል ኣምላኽ ክንበብ ከሎ ትኽስ፣ ክጽሊ ተደለኻ ትኽስ። ንቃል ኣምላኽ ከተንብቦ እሞ ብኡ ሓራ ከይትወፅእ ዕፁው፣ ክልክል፣ ድፍን። ኣምልኾ ጣዖት ከምኡ እዩ ዝገብር። ሆሴዕ ምዕራፍ 4 ህዝበይ ዓሻ እዩ፣ ኣእምሮ የብሉን። ምስትውዓል ዘይብሉ ህዝቢ ይግልበጥ፣ ጠፍእ። ካልእ ከ ኤርምያስ ምዕራፍ 4 ህዝበይ ዓሻ እዩ፣ ኣእምሮ የብሉን፣ ሰናይ ምግባር ኣይፈልጥን ኢሉ። ትዕሹ ኢሳያስ ምዕራፍ 1 ኸ ብዕራይ ንዋንኡ ኣድጊ ንመብልዕ ማል ጎይትኡ ኣይፈልጥን፣ ህዝበይ ኣምላኹ ኣይፈልጥን፣ ይፍኖ ስቕ ኢሉ። ካብ ብዕራይ ወረ ካብ ኣድጊ ትንእስ ጥፉእ ትኸውን። ብዕራይ ንዋንኡ ፈልጦ፣ ኣድጊ ንመብልዕ ማል ጎይትኡ ዓዲ ኣቱ። ንስኻኸ ኣምላኽካ ዘይትፈልጥ ትኸውን። የሕዝን እዩ። እምበኣር ኣብ ምዕራፍ 60 ኢሳይያስ 1ን 2ን ንህዛብ ጸልማት የጎልብቦም። የጎልብበካ ጸልማት፣ ሃገርካ ከይተረፈ ጸልማት ይኸውን። ስማዕ፣ ምስ ፍልጠት ኣምላኽ ዝጻላእ ኣብ ኣእምሮኻ ስለ ዝዓረደ፣ ነቲ ናይ እግዚኣብሔር ቃል ከይትቕበሎ ይከላኸል። ኣብዚ ከም ከውሒ ካልኣይ ቆሮንጦስ ምዕራፍ 10፣ ካልኣይ ቆሮንጦስ ምዕራፍ 10 ካብ 4 ስጋዕ 6። ምስ ፍልጠት ኣምላኽ ዝጻላእ ልዕል ዝበለ ሓሳብ፣ ንቃል እግዚኣብሔር ዝነጽግ፣ ቃል ኣምላኽ እንተደርበኻዮ ዘገርም ኣይኮነን፣ ዝኽልክለካ ስለ ዘሎ። መበል ሳልሳይ፣ ንሕሱር ኣእምሮ፣ ንኸንቱ ሓሳብ። መበል ካልኣይ፣ ኣእምሮን ምስትውዓልን፣ ኣእምሮኻን ምስትውዓልካን ይጠፍእ፣ ይጽልምት ኢለ። ውጽኢት ናቱኸ? ሕሱር ኣእምሮ፣ ከንቱ ሓሳብ፣ ሕሱር ትምኒት፣ ፍትወት ስጋ ትቃላዕ። ንብዙሕ ፍትወት ስጋን ትምኒትን ንመንፈስ ምንዝርናን ርኽሰትን ትቃላዕ። ኤርምያስ ምዕራፍ 2፣ ሆሴዕ እንደገና ምዕራፍ 4፣ ሮሜ ምዕራፍ 1 ኤፌሶን ምዕራፍ 4 ከምቲ ኣህዛብ ኢሉ ካብ 17 ክሳብ 19 ከምቲ ኣህዛብ ብናይ ከምቲ ሓሳቦም ዝመላለስዎ ከይትመላለሱ እዚ እብል ብጎይታ እውን ምስክር ኣለኹ። ንሳቶም ብሰሪ ትሪ ልቦም ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም ናብ ዕብዳን ተለቁ። ኣታዕቡድ ከም ኩሉ ሰብ ሓዳር ጌርካስ፣ ኣብ ፈቐዶ እንዳ ውሽማ፣ ኣብ ፈቐዶ እንዳ ባር እተምሲ ደቅኻን ሰበይትኻን ጭልም እናበሉ። ዋይ፣ ኣእምሮ መን ከሊኡካ? እግዚኣብሔር ስለ ዘየቋጸርካዮ ንኣምላኽ፣ ንዓኻ ድማ ኣየቋጸረካን። ነቲ ዓቢ ኣምላኽ ገዲፍካዮ ኢኻ። ስማዕ፣ ተመለስ። መበል ራብዓይ፣ ልብኻ ንዘይምእማን ይተርር። ሓጢኣት ልቢ ዘትርር ክነግረኩም ኣርባዕተ ነገራት ኣሎ። ሓደ፣ ሓጢኣት ልቢ የትርር። ስምዑ፣ ትዕቢት ልቢ የትርር። ባዕልኻ ድኹም ክነስኻ ኣብ ኣምላኽ ክንትወከልሲ ኩሉ ባዕለይ ባዕለይ ይፈልጥ ትብል ትኾንካ፣ መጽሓፍ ምሳሌ ካብ 3 ስጋዕ 7 ስጋዕ 6 ኣንብቦ። ባዕለይ ይፈልጥ ኣይትበል፣ ኣብ ልቦናኻ ኣይትጸጋዕ፣ ኣብ እግዚኣብሔር ተማዕቆብ፣ ንሱ ድማ ኣካይዳኻ ከቕንዕ ይብል። ንስኻኸ ጠንበርበር ትብል ኣብ ሸይጣን ዘለዎ፣ ኣብ ውዱቕ ስጋ ንሓጢኣት ቀረባ ዝኾነ ስጋ ተቐሚጥካስ ኣብ እግዚኣብሔር ክንዲ ትውከል፣ ብጸሎት ከኣ ናብ ኣምላኽ ክንዲ ትምዕቆብ ትጠፍእ። ስለዚ ልብኻ ይተር፣ ሓጢኣት ልቢ የትር። ካልኣይ ትዕቢት ልቢ የትር። ሳልሳይ ኣምልኾ ጣኦት፣ እንዳ ጠንቋሊ ዝኸይድ ሰብ ልቡ ይስተር። ሽዑ እግዚኣብሔር ናብኡ ምስ ተመለስካ ናይ እምኒ ልቢ ኣውፂኡ ልስሉስ ናይ ስጋ ልቢ ይህበካ። ናብ ልብኻ ትምለስ ሰብ ትኸውን። ሓጢኣት ከም ዘዐሹ ልቢ ሰብ ከም ዘትርር ክነግረካ ዶ? ዕብራውያን ምዕራፍ 3 ቁፅሪ 12፣ 13፣ ሓደ እኳ ካባኻትኩም ሓጢኣት እናዓሸዎ ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህልዎ ተጠንቀቑ ኢሉ። ተጠንቀቑ ኢሉ። መበል ሓምሻይ፣ ሞጎስ ኣምላኽ ትስእን፣ ርዝነት ኣምላኽ ካባኻ ይርሕቕ፣ ፈኩስ ታኒካ ትኸውን፣ ዝኾነ ሰብ ዝንዕቀካ፣ ዝኾነ ሰብ ዘዋርደካ ትኸውን። ሽዑ ካብ ሓይሊ ትደልዮ፣ ካብ ቁጥዓ ትደልዮ፣ ሞጎስ እግዚኣብሔር ዘይብልካ ትኸውን። ስለዚ ትረክስ፣ ከም ኩሉ ሰብ ድማ ተራ ሰብ ትኸውን፣ ማንም ሰብ ትኸውን። ጻዕርኻ ድማ ይበዝሕ። ኤርምያስ ምዕራፍ 2፣ እንደገና ድማ መዝሙር ዳዊት 16። እቶም ናብ ካልእ ዝጎዩ ጻዕሮም ክበዝሕ ኢሉ። ሰሚዕካ ዶ? ሰሚዕኪ ዶ? እግዚኣብሔር ተመስገነ ይኹን። ጻዕርኻ ይበዝሕ። ከምቲ ኩሉ ሰብ ሳምሶም ሓጢኣት ምስ ገበረ ተራ ሰብ ኮይኑ ጸጋ ካብኡ ተገፊፉ። መበል ሻድሻይ፣ ፈራህ ጀጃው ትኸውን። ትብዓትካ እግዚኣብሔር ክንዲ ዝኸውን ኩሉ ሳዕ ትፈርህ ጀጃው ፈራህ ትኸውን። በቲ ናይ ፍርሃት መንፈስ ትዝባሕ፣ ንዕኡ ትግዛእ ባርያ ድማ ትኸውን። መበል ሻውዓይ፣ ትበልዖ ትሰትዮ ትስእን፣ ትኽደኖ ትስእን። እንተረኸብካ እንተበላዕካ እንተሰተኻ ኣብ ውሽጥኻ ዘይዕጉብ ባዶ ትኸውን። እዚ ወድሓንካ፣ እዚ ወድሓንኪ። ሆሴዕ ምዕራፍ 4፣ ኣሞጽ 5፣ ሚክያስ ምዕራፍ 6፣ ሃጌ ምዕራፍ 2፣ ምዕራፍ 1ን 2ን ኣንብብ። ሃጌ፣ ትንቢት ሃጌ ምዕራፍ 1ን 2ን ተእቱ ጥራይካ ትበልዕ ኣይትጸግብን። እዚ ወድሓንካ ኣስተውዕል፣ ነፍስኻ ሸጥቃዮ ተመለስ፣ እግዚኣብሔር ምሳኻ ክኸውን እዩ። ኣሜን።